ክትመውት 30 መዓልቲ ጥራይ ዝተረፋ ሰበይቲ ነቲ ብዛዕባ ሕማማ ዘይፈልጥ ወዳ ቪድዮ መሊኣ ክትገድፈሉ እናፈተነት እንከላ ወዳ ይመጽእ እሞ ድምጺ ኣዲኡ ስለ ዝሰምዐ ናብ ማዕጾ ተጸጊዑ ክሰምዓ ጀመረ። ዝወደይ፣ እዛ ቪድዮ መሊአ ዝገድፈልካ ዘለኹ ኢላ ትጅምር እሞ ኣብ መንጎ በኽያ ስለ ዝመጻ ከም ብሓዱሽ ጀመረት። መሊሳ ኸኣ ዝወደይ፣ ሕጂ ንራብዓይ ግዜ እዛ ቪድዮ ክመልኣ ዝፍትን ዘለኹ ኣይከኣልኩን። እዛ ቪድዮ መሊአ ዝገድፈልካ ዘለኹ ኢላ ክትዛረብ ምስ ጀመረት ወዳ ማዕጾ ዓቐቕ ኣቢሉ ከፈቶ። ኣዲኡ ኸኣ ድምጺ ስለ ዝሰምዐት ካብቲ ዝነበረቶ ተንሲኣ እቲ ማዕጾ ምስ ከፈተቶ ወዳ ተጸጊዑ ምስ ጸንሓ ኣዝያ ሰንበደት። ወዳ ኸኣ እንታይ ደሊኽዮ ደኣ ቪድዮ መሊእኪ ክትገድፍለይ ደሊኺ? እንታይ ኢኺ ክትብሊ ደሊኺ ኔርኪ ኢሉ ሓተታ። ኣዲኡ ኸኣ ንዕለተ ልደቱ ከም ትፈትዎ ዝገልጽ ቪድዮ መሊኣ ሳርፕራይዝ ክትገብሮ ሓሲባ ከም ዝነበረት ነገረቶ። ወዳ ኸኣ ስዒቡ ርግጸኛ ዲኺ ከምኡ ጥራይ ክትብሊ ሓሲብኪ ኔርኪ በላ እሞ ቃንዛኣ ሓቢኣ ፍሽኽ እናበለት ርግጸኛ ከም ዝኾነትን ኣብ እንዳ መሻጢት ቆጸራ ስለ ዘለዋ ክትገድፎ ምዃና እናነገረቶ እንከላ ኣጋጣሚ ሰዓለት። ወዳ ኸኣ ሕክምና ክትረአ ከም ዘለዋ ይነግራ። ሓራይ ኢላ ከም ትፈትዎ ነጊራ ናብ ቆጸራኣ ከደት። ቆጸራኣ ኣብ እንዳ መሻጢት ዘይኮነ ኣብ ሕክምና እዩ ነይሩ። ንሓኪማ 3 ዓመት ምሉእ ተጸብየ፣ ስለምንታይ ኩሊት ክትቅይሩለይ ዘይከኣልኩም ኢላ ትሓቶ እሞ ዋሕዲ ለገስቲ ኩሊት ስለ ዘለዎም ክቕይሩላ ከም ዘይከኣሉን ልዕሊ 50 ዓመት ዝዕድሚኤን ኣንስቲ ድማ ቀዳምነት ከም ዘይወሃበንን ቀዳምነት ዝወሃቦም ንኣሽቱ ቆልዑ ከም ዝኾኑ እዮም ዝሓበራ። ሰበይቲ ኸኣ ጓል 48 ዓመት እንከለኹ እኮ እየ እዚ መስርሕ ጀሚረ ኢላ ትምልሰሉ እሞ ንሱ ከም ዘይውስንን ክሳብ ዝረኽቡላ ክትጽበ ከም ዘለዋ ምስ ሓበራ እናመትኩ እንከለኹ ከመይ ኢለ እየ ዓቕሊ ክገብር ኢላ ሰዓለት። ሓኪማ ኸኣ ቀጺሉ ወላ እውን ለጋሲ ኩሊት እንተረኸብኪ እቲ ወጻኢታት ንኽትከፍልዮ ትኽእሊ ዲኺ ኢሉ እዩ ዝሓተታ። ንሳ ኸኣ ቁሩብ ሕርቕ ኢላ ስለምንታይ ምሉእ ብምሉእ በቲ ኢንሹራንስ ዘይሽፈን ክርድኣኒ ኣይከኣለን። ኣነ ስርሐይ ኣሳሳይት እዩ። ከመይ ኢለ እየ 80,000 ዶላር ክረክብ ክኽእል ኢላ ተዛረበቶ። ከምዚ እናበለቶ እንከላ ኸኣ ነርስ መጺኣ ክትዛረቦ ትደሊ ከም ዘላ ሓበረቶ እሞ ክምለሰኪ እየ ኢልዋ ገዲፍዋ ከደ። እቲ ሓኪም ገዲፍዋ ምስ ከደ ድማ ወዳ ይድውለላ እሞ ንብዓታ ደራሪዛ ተቐበለቶ። ሰላም ድሕር ምባሉ ኸኣ ኣብ ሕክምና ዲኺ ዘለኺ ኢሉ እዩ ዝሓተታ። ኣዲኡ ኸኣ እቲ ዘስዕላ ዝነበረ ክትምርመር ከም ዝመጸትን መድሃኒት ክትወስድን ከተዕርፍን ከም ዘለዋ ከም ዝተሓበራ እያ ዝነገረቶ። ከምዚ ኢላ ንወዳ እናነገረቶ እንከላ ኸኣ እቲ ሓኪማ መጺኡ ክሰምዓ ይጅምር። ሰበይቲ ቀጺላ ብኣኻ ኸ እንታይ ሓድሽ ነገር ኣሎ ኢላ ሓተተቶ እሞ ወላ ሓደ ነገር ከም ዘየለን ከም ዝፈትዋ ጥራይ እዩ ዝነገራ። ንሳ እውን ብኽያት ክስዕራ እናበለ ከም ትፈትዎ ድሕሪ ምንጋራ ድሓር ንራኸብ ኢላ ቴሌፎን ዓጸወቶ። ነቲ ስቕ ኢሉ ክሰምዓ ዝጸንሐ ሓኪማ ኸኣ ዝኾነ ነገር ፈሊጡ ኣሎ ኢላ ተዛረበቶ እሞ ምስጢር ንኹሉ ግዜ ክትዕቅብዮ ኣይትኽእልን ኢኺ፣ ክተፍልጥዮ ነይሩኪ ኢሉ መለሰላ። ንሳ ኸኣ ኣብ ናተይ ኩነታት እንተትህሉ ከመይ ጌርካ ኢኻ ንውላድካ ትመውት ከም ዘለኻ ክትነግሮ ትኽእል ኢላ እያ ዝሓተተቶ። ሓኪም ከኣ መልሲ ስለ ዘይነበሮ ርእሱ ነቕኒቑ ስቕ በለ። ብድሕሪ እዚ ምሸት ኮይኑ ምስ ወዳ ማኪና ገይሮም ብምምጻእ ወዳ ኣብ ማኪና ገዲፋ ናብቲ ንሳ ትሰርሓሉ ሬስቶራንት ድራር ከተምጽእ ኣተወት። ኣካያዲ ናይቲ ስራሕ ከኣ 9 መዓልቲ ኣብኪርክስ ናይ ነጻ ምግቢ ክትወስዲ መጺኺ፣ ንዓምና እንታይ ኢለ እየ ክዛረቦ ኢሉ እዩ ዘንጸርጸረላ። ንሳ ኸኣ ኣዝያ ሓሚማ ከም ዝቐነየትን ግዜ ከም ዝጸንከራን እቲ ትወስዶ ዘላ ድራር ከኣ ካብ ደሞዛ ክቖርጽዎ ነገረቶ። ማናጀራ ኸኣ ብሰንኪ ብኩራታ ካብ ስራሓ ከባርራ ክግደድ ምዃኑ ሓበራ እሞ በጃኻ ኣይተባርረኒ፣ እዚ ስራሕ ይደልዮ እየ ብምባል ለመነቶ። ንሱ ግን ከይትስጎጊ እንተደሊኺ ከተብኩሪ ይነበረክን፣ እስከ ኣብዚ ስራሕ ከጽንሓኪ ዝኽእል ምኽንያት ሃብኒ ምስ በላ፣ ሰበይቲ ይመውት እየ ዘለኹ፣ ብህይወት ክነብር ተሪፍኒ ዘሎ ግዜ ሓጺር ኢላ እናነብዐት ነገረቶ። ሰብኣይ ከኣ ኣዝዩ ሰንበደ። ሰበይቲ እውን ቀጺላ፣ ኩሊትኡ ኩሊተይ ሓሚመ እየ ዘለኹ፣ ኣብ ሕክምና ኩሊተይ ክቕይረለይ ካብ ዝሓትት 3 ዓመት ኣቑጺረ ኣለኹ። ሕጂ ኣብ ዝሓጸረ ግዜ ሕክምና እንተዘይረኺበ ብህይወት ዝነብረሉ ግዜ ሓጺር እዩ ኢላ ንማናጀራ ጸገማ እናነገረቶ እንከላ፣ እቲ ወዳ ብድሕሪታ ኮይኑ ክሰምዓ ጸኒሑ፣ እዚ ኩሉ ሓቢእክለይ ጸኒሕኪ ኢሉ ተዛረባ። ኣዲኡ ቁሊሕ ኢላ ምስ ረኣየቶ ኸኣ ክነብዕ እናበለ ካብቲ ቤት ምግቢ ወጺኡ ኸደ። ንሳ ኸኣ ደድሕሪኡ ሰዓበቶ። ኣብ ገዛ ምስ በጽሑ ኸኣ ስለምንታይ ንዓይ ንወድኺ ክንድዚ ዝኣክል ጸገም ሓቢእክለይ ኢሉ ኣንጸርጸረላ እሞ ክጭነቕን ክሽገርን ስለ ዘይደለየት ክትሓብኦ ከም ዝተገደደት ሓበረቶ። ኣጋጣሚ ኸኣ ክትስዕል ምስ ጀመረት ኮፍ ኣቢሉ ብድሕሪኣ ኮይኑ ሕጂ እሞ እቲ መደብ እንታይ እዩ ኢሉ ሓተታ። ንሳ ኸኣ ዝሓዘቶ መደብ ከም ዘይብላ ሓበረቶ እሞ እሞ ስቕ ኢልኪ ክትሞቲ ኢሉ ሓተታ። ገንዘብ የብለይ ኩሊት የብለይ ደኣ እንታይ ክገብር ኢላ መለሰትሉ። ንሱ ኸኣ በዲኡ ሕማቕ ተሰሚዕዎ ክሽገርን ክጭነቕን ጀመረ። ኣዲኡ ሕማማ ጼራ ናብ ስራሓ ምስ ከደት ከኣ መፍትሒ ንምርካብ ናብዝን ናብትን ክብል ጀመረ። ቴሌፎኑ ከፊቱ ከኣ ኣብ ቲክቶክ ብምእታው፣ ሰላም፣ እዚኣ ናይ መጀመርያ ናይ ቲክቶክ ቪድዮ እያ። ኣደይ ክትመውት ቁሩብ ግዜ ከም ዝተረፋ ሕጂ እየ ፈሊጠ። ክልቲኤን ኩሊታ ካብ ስራሕ ወጻኢ ኮይነን። ኣዝያ ስለ ትፈትወኒ ክጭነቕን ክሽገርን ስለ ዘይደለየት እያ ሕማማ ሓቢኣትኒ ነይራ። ክበኪ ኣይደለኹን ግን ከቢድ እዩ። ክጾሮ ኣይከኣልኩን" ኢሉ በኸየ። ቀጺሉ ኸኣ "ኣቦይ ወዲ 3 ዓመት እንከለኹ እዩ መይቱ። ሕጂ ኸኣ እታ እንኮ ተሪፋትኒ ዝነበረት ኣደይ ትገድፈኒ ኣላ። ኣደይ ኣዝያ ለዋህ ፍጥረት እያ። ኢዳ ቆሪጻ እያ ትህብ። ንዓይ ኩሉ ግዜ ኣብ ጎነይ ነይራ። ኣብ ግዜ ሕማመይን ጸገመይን ኩሉ ግዜ ኣብ ጎነይ ነይራ። ሕጂ ኸኣ ኣነ ኣብ ግዜ ሕማማ ኣብ ጎና ዝኾነሉ ሰዓት እዩ። ግን ከኣ ኣነ ዘለኒ የብለይን እሞ ህይወት ኣደይ ንምትራፍ ሓግዙኒ። ኣዴኻ ክትመውት ስቕ ኢልካ ክትሪኣ ከቢድ እዩ" ብምባል ቪድዮ መሊኡ ኣብ ቲክቶክ ፖስት ገበሮ። ንሳ ኸኣ ኣብ ስራሓ እንከላ ሓደ መሳርሕታ ብዛዕባ ሕማማ ከም ዝፈለጠ ነገራ እሞ "ማናጀርና ድዩ ነጊርካ?" ኢላ ሓተተቶ። ንሱ ኸኣ ማናጀሮም ዘይኮነስ እቲ ወዳ ብዛዕባ ሕማማ ኣብ ቲክቶክ ዝዘርግሖ ቪድዮ ከም ዝረኣየ እዩ ዝሓበራ። ንሳ ኸኣ ትፈልጦ ነገር ስለ ዘይነበራ ሰንቢዳ ቴሌፎን ኣውጺኣ ቲክቶክ ከፈተቶ። እቲ ወዳ ዝዘርግሖ ቪድዮ ምስ ረኣየት ከኣ ብኽያት ፊቕ በለት። እናበኸየት እንከላ ኸኣ ወዳ ይድውለላ እሞ ንብዓታ ሓቢሳ ተቐበለቶ። ንሱ ኸኣ ቅድሚ ሰላም ምባሉ "ማማ ክትኣምንኒ ኣይትኽእልን ኢኺ። ቅድሚ 1 ሰዓት ኣብ ቲክቶክ ቪድዮ ፖስት ገይረ ነይረ። ድሮ 1 ሚልዮን ሰባት ርእዮማ ኣለዉ" ኢሉ ተዛረባ። ንሳ ኸኣ "ዛንታይ ብዙሕ ሰብ እንድዩ ዝፈልጦ፣ ንምንታይ ከምኡ ትገብር?" ኢላ ሓተተቶ እሞ "ማማ ብዙሓት ሰባት ከኣ ክሕግዙ ዝደልዩ ኣለዉ። ጎፋንድሚ ከፊተ ሊንክ ገዲፈሎም። ሰባት ገንዘብ ክህቡ ጀሚሮም። ሊንክ ሰዲደልኪ ኣለኹ ረኣዮ" ኢሉ ተዛረባ። ንሳ እቲ ዝሰደደላ ከፊታ ምስ ረኣየቶ ኸኣ ድሮ ልዕሊ 7,000 ዶላር ገንዘብ ተዋጺኡላ ከም ዘሎ ረኣየት እሞ ብታሕጓስ ብኽያት ፊቕ በለት። ንጽባሒቱ ድማ ናብ ሕክምና ኸደት። ሓኪም ድማ "ጥዑም ዜና ከም ዘለኪ እየ ሰሚዐ" በላ እሞ "ወደይ ጎፋንድሚ ከፊትለይ 92,000 ዶላር ተኣኪብለይ ኣሎ" ኢላ ረኣየቶ። ዶክተር ከኣ ኣዝዩ ከም ተሓጎሰ ገለጸላ። ሰበይቲ ቀጺላ "ሕጂ ገንዘብ ረኺበ እየ፣ ኩሊት ዝልግሰለይ ሰብ ጥራይ እዩ ዘድልየኒ ዘሎ" በለቶ እሞ ንሱ ኸኣ ኩሊት ዝልግሰላ ሰብ እውን ከም ዝረኸቡላ ሓበራ። ሰበይቲ ናይ ብሓቂ ኢላ እናተገረመት እንከላ ኸኣ ነቲ ኩሊት ዝልግሰላ ሰብ ክኣትው ሓበሮ። እቲ ኩሊት ዝልግስ ሰብ ከኣ ወዳ ኮይኑ እዩ ጸኒሑ። "ወደይ ክልግሰለይ ኣይክእልን እዩ፣ ቆልዓ እንድዩ" በለቶ እሞ ወዳ ኸኣ "ሕጂ ኣነ ወዲ 18 ዓመት ኮይነ እየ፣ ወላ ንስኺ እንተኣበኺ ንዓይ ግን ክትግድድኒ ኣይትኽእልን ኢኺ። ስለዚ ሓንቲ ኩሊተይ ክልግሰልኪ እየ" በላ። ሰበይቲ ኸኣ እናበኸየት ከም ትፈትዎ ነገረቶ እሞ ንሱ እውን ከም ዝፈትዎ ሓበራ። ተፈጸመ። ንሎሚ ዝተዳለወ መሃርን ኣዘናጋዕን ሞራላውን ዝተተርጎመ ቪድዮ ነዚ ይመስል ነይሩ። እንተፈቲኹማ ናብ ካልኦት ሰባት ክበጽሕ ሸር፣ ላይክ ምግባር ኣይትረስዑ። ሰላምታ እውን ኣይረሳዕኩን። ክሳብ ብኻልእ ቪድዮ ዝምለሰኩም ሰላም።